ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 6 ሰነ 2023 ኣብ ዝተዳለወ ዜናታት፣ ኣብ ሱዳን ዘሎ ግጭት ክሳብ ክንደይ ቢልዮናት ዶላራት ክሳራ ኣስዒቡ ዝምልከት፣ ሚኒስትር ፋይናንስ እታ ሃገር ነበር ሂብዎ ዘሎ መግለጺ፣ ኣብ ኢትዮጵያ ብሓይልታት መንግስቲ ዝፍጸም ጭውያ ሰባት ይውስኽ ምህላው ምግላጹ፣ ኤርትራ ከምኡ ድማ ብሓፈሻ ኣፍሪቃ ምስ ሩስያ እትገብሮ ርክባት ንኣሜሪካን መሻርኽታን የሰንብድ ኣሎ ክትብል ፕሬዚደንት ኢሳያስ ተዛሪቡ ብምባል ኣርቲ ኒውስ ሩስያ ጌራቶ ዘላ ቃለ መሕትት፣ ቤት ምኽሪ ዞባታት ስዊዘርላንድ ሕቶ ዕቑብኦም ተቐባልነት ዘይረኸበ ኤርትራውያን ስደተኛታት ዝምልከት ዘጽደቖ እማመን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኮሚሽን ሰብኣዊ መሰላት ኢትዮጵያ ኣብታ ሃገር እናወሰኸ ከም ዝመጸ ዝገለጾ ብዝሒ ግዱድ ጭውያታት ብቕልጡፍ ደው ክብል ደጊሙ ጸዊዑ። ዋና ኮሚሽነር ናይቲ ኮሚሽን ዝኾነ ዶክተር ዳንኤል በቀለ፣ መንግስቲ ነቲ ዘስካሕክሕ ተግባር ደው ንኸብል ኣድላዪ ግዝያውን ቀዋምን ስጉምታት ክወስድ ጸዊዑ። እቲ ኮሚሽን ኣብ ዘውጽኦ መግለጺ፣ እቲ ናይ ማእሰርቲ ትእዛዝ መብዛሕትኡ ብሲቪላውያንን ዩኒፎርም ብዝለበሱን ኣባላት ጸጥታ መንግስቲ ዝፍጸም ምዃኑ ሓቢሩ ኣሎ። ብተወሳኺ፣ እዚ ግዱድ ጭውያ ብፍላይ ኣብ ከተማ ኣዲስ ኣበባ፣ ክልላት ኦሮምያን ኣምሓራን ከም ዘጋጠመ ብምግላጽ፣ ግዳይ ናይዚ ተግባር ዝኾኑ ሰባት ካብ ገዝኦም፣ ካብ ናይ ስራሕ ቦታኦም ወይ ድማ ካብ ጎደናታት ከም ዝተሓዙን ብድሕሪኡ ናብ ዘይፍለጥ ቦታ ከም ዝውሰዱን ኣብሪሁ። እቲ ኮሚሽን ዝበጽሖ ጥርዓናትን ሓሳባትን መሰረት ዝገበረ ክትትል ከካይድ ድሕሪ ምጽንሑ፣ ገለ ካብቶም ክስወሩ ዝተገደዱ ድሕሪ ገለ መዓልታት ወይ ሰሙናት ወይ ኣዋርሕ ክርከቡ እንከለዉ፣ ክሳብ ሕጂ ሃለዋቶም ዘይተፈልጠ ወገናት ከም ዘለዉ እውን ክርዳእ ከም ዝኸኣለ ገሊጹ። ገለ ካብቶም ኣብ ትሕቲ ቀይዲ ዝኣተዉ ብገበን ተጠርጢሮም ከም ዝድለዩ ተነጊርዎም ናብ መደበር ፖሊስ ምስ ተወስዱ ክጠፍኡ እንከለዉ፣ ገለ ድማ ወላ ሓንቲ ከይተነግሮም ብሓይልታት ጸጥታ ብሓይሊ ከም ዝተወሰዱ ሓቢሩ። ዶክተር ዳንኤል በቀለ፣ ኩሎም ሃለዋቶም ዝጠፍኡ ሰባት ብቕልጡፍ ክፍትሑ፣ ተሰዊሮም እንከለዉ ኣብ ዝተፈጸሙ ተግባራት ተሓታትነት ንምርግጋጽ ምሉእ መርመራ ክግበር ኣለዎ፣ ከምኡ እውን ክብደት ናይቲ ጸገም ኣብ ግምት ብምእታው ግዳያት ናይቲ ተግባር ንምርካብን ፍትሒ ንምርግጋጽን ሃገራዊ ናጻ ናይ መርመራ ሓይሊ ክቐውምን ይግባእ ኢሉ። ኣብዚ ቀረባ እዋን ጋዜጠኛታት፣ ፖለቲከኛታትን ነጠፍቲ ማሕበራዊ መራኸቢታትን ብሰፊሑ ከም ዝተሰወሩ ክግለጽን ስድራ ቤትን ፈተውትን ዝጠፍኡ ሰባት ንምርካብ ክጽዕሩ ንምርኣይ ልሙድ ኮይኑ ኣሎ። ብመንን ናበይን ከም ዝተወስዱ ስለ ዘይፍለጥ፣ እቶም ዝጠፍኡ ሰባት ንመዓልታት፣ ሰሙናትን ኣዋርሕን ምስ ስድርኦም ከይተራኸቡ ድሕሪ ምጽንሖም ከም ዝተፈትሑ ክስማዕ ጸኒሑ እዩ። ኣብ ከምዚ ዝበለ ኩነታት ዝተታሕዙ ሰባት ኣበይ ከም ዝነብሩ ከም ዘይፈልጡን ናብ ቤት ፍርዲ ከይቀርቡ ከም ዝተኣስሩን ይገልጹ። ኣብ ልዕሊኦም ኣካላውን ስነ ኣእምራውን መጥቃዕቲ ከም ዝተፈጸመ እውን ኣብ ማሕበራዊ መራኸቢታት ክግለጽ ጸኒሑ እዩ። ነዚ ጉዳይ ብዝምልከት ኮሚሽን ሰብኣዊ መሰላት ኢትዮጵያ ኣብ ዘውጽኦ መግለጺ፣ መንግስቲ ነዚ ናይ ግዱድ ጭውያ ተግባር ደው ከብሎን ኣብ ልዕሊ እቶም ነቲ ተግባር ዝፍጽሙ ድማ ስጉምቲ ክወስድን ሓቲቱ ኣሎ። ዶክተር ዳንኤል በቀለ ወሲኹ፣ እዚ ገበን ብኣድማዒ መንገዲ ንምክልኻል ንምሕጋዝ፣ ኢትዮጵያ ነቲ ኩሉ ህዝቢ ካብ ግዱድ ጭውያ ንምክልኻል ዝዓለመ ኣህጉራዊ ስምምዕ ብቕልጡፍ ክትቅበሎን ከተጽድቕን ጻውዒት ኣቕሪቡ ኣሎ። ኣብ ፍርቂ ወርሒ ሚያዝያ ዝተወልዐ ውግእ ሱዳን ክሳብ ሕጂ ንቁጠባ እታ ሃገር ብውሕዱ 3.4 ቢልዮን ዶላር ክሳራ ኣስዒቡ ክኸውን ከም ዝኽእል ሚኒስተር ፋይናንስ እታ ሃገር ነበር ተዛሪቡ። ሚኒስተር ፋይናንስ ሱዳን ነበር እብራሂም ኣልበደዊ ከም ዝሓበሮ፣ እቲ ክሳብ ሕጂ ነባሪ ፍታሕ ዘይተረኽቦ ዘሎ ውግእ ዓቢ ክሳራ ከስዕብ ዓቕሚ ከም ዘለዎ ይገልጽ። እቲ ጽዕጹዕን ሓያልን ጎነጽ ንመስመራት ቀረብ የዕንይዎ እዩ፣ ንቆጠባ እታ ርእሰ ከተማ እውን የዕንይዎ እዩ ክብል ኣብቲ ገይርዎ ዘሎ ቃለ መሕትት ኣነጺሩ። ናብ መጠነ ሰፊሕ ጎንጽን ኲናት ሓድሕድን ከምርሕ ይኽእል እዩ። እዚ ድማ ነታ ሃገር ክመቓቕላ ተኽእሎ ኣለዎ። ሕማቕ ዕድል ኮይኑ፣ መብዛሕትኡ እዋን ብዙሓት ብሄራት ኣብ ዘለዎ ከምኡ እዩ ዘጋጥም ክብል እውን ተዛሪቡ። ሰራዊት ሱዳን ካብቲ ነቲ ቅልውላው ንምፍታሕ ኣብ ጅዳ ስዑዲ ዓረብ ምስ ተቐናቐኒኡ ዝኾነ ሓይልታት ኣልዳዕም ሰሪዕ ወይ ሓይልታት ቅልጡፍ ደገፍ ከካይዶ ዝቐነየ ዝርርብ ክስሕብ ምውሳኑ፣ እቲ ኩነታት ናብ ዝኸፍአ ደረጃ ከየምርሕ ስግኣት ከም ዘለዎ እቲ ሚኒስተር ነበር ዘለዎ ስክፍታ ገሊጹ። እታ ንብዙሓት ስደተኛታት ብምዕቋብ እውን እትፍለጥ ሱዳን፣ ኣብቲ ዞባ ልዑል ተስፋ ዝተገብረላ ሃገር እያ ነይራ። እቲ ሚኒስተር ፋይናንስ ነበር እብራሂም ኣልበደዊ ኣብ መግለጺኡ ቀጺሉ፣ ብ1953 ሱዳን ዓቢ ተስፋ ዝተነብረላ ሃገር እያ ነይራ። ሕማቕ ዕድል ኮይኑ ግን፣ ሱዳን ብግጭት፣ ዝፈሸለ ልምዓትን ዘይቅርዑው መንግስታትን እያ ትፍለጥ ዘላ። ኣብ ሱዳን ማሕበራዊ ብዙሕነት ኣብ ምምሕዳር ፈሺልና ኢና ክብል ተዛሪቡ። ውግእ ሃዲኡ ሃገሩ ናብ ንቡር ሰላም ምስ ተመልሰት፣ ፍትሓዊ ተሓታትነት ቀልጢፉ ክረጋገጽ ከም ዘለዎ ድማ ይዛረብ። ንሱ፣ እዚ ኲናት ብዓንተብኡ ስለምንታይ ተጀሚሩ ምምርማር ኣገዳሲ እዩ። ብግጭት ዝሃጥሩ ኣለዉ። ኣብዚ ጉጅለ እዚ እገዳታት ክግበር ክገብር ኣለዎ ክብል እውን እብራሂም ኣልባዳዊ ተዛሪቡ። እዚ ከምዚ ኢሉ እንከሎ ድማ ሰራዊት ሱዳን ምቁራጽ ተጻብኦታት ክጸንዕ እንተኾይኑ ኩሎም ሓይልታት ካብ ርእሰ ከተማ ካርቱም ክወፁ ኣለዎም ክብል ገሊጹ። ሓድሽ ምክትል ሓላፊ ላዕለዋይ ቤት ምኽሪ ሱዳን ማሊክ ዓጋር ኣብ ዝሃቦ መግለጺ ዘተ ሰላም ክካየድ ዘድግፉ እኳ እንተኾኑ ኩሎም ሓይልታት ካብ ከተማ ካርቱም ክሳብ ዘይወፁ ዝጸንዕ ምቁራጽ ተጻብኦታት ከም ዘይህሉ ተዛሪቡ። ኣብ ጅዳ ክካየድ ዝጸንሐ ልዝብ ኣብ ዝሓለፈ ሰሙን ድሕሪ ምቁራጹ ኣብ ካርቱም ዝካየድ ዘሎ ውግእ እናበርትዐ ምምጽኡ ጸብጻባት ሓቢሮም። ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት ሱዳን ብጀነራል መሓመድ ሓምዳን ዶግለ ዝምራሕ ሓይልታት ቅልጡፍ ደገፍን ብዛዕባ ምጥሓስ ስምምዕ ምቁራጽ ተጻብኦታት ንሓድሕዶም ክካሰሱ ምጽንሖም ይፍለጥ። ተዛተይቲ ክልቲኦም ወገናት ግን ሕጂ እውን ኣብ ወደባዊት ከተማ ጅዳ ከም ዘለዉ ይንገር። ቤት ምኽሪ ዞባታት ስዊዘርላንድ ሕቶ ዕቑቦኦም ተቐባልነት ዘይረኸበ ኤርትራውያን ናብ ሳልሰይቲ ሃገር ክምለሱ ክኽእሉ ኣለዎም ክብል ንዝቐረበ እማመ ኣጽዲቑ። እቲ ቤት ምኽሪ ነቲ ብኣባሉ ዝኾነ ድምያን ሙለር ቀሪቡ ዝነበረ እማመ ክዛተየሉ ድሕሪ ምጽናሕ እዩ ትማሊ ሰኑይ 5 ሰነ 2023 መስርሕ ምድማጽ ከካይደሉ ዝተራእየ። ኣብቲ መስርሕ ምድማጽ 20 ኣባላት ክድግፍዎ እንከለዉ 18 ተቃዊሞሞ፣ ሓሙሽተ ከኣ ድምፀ ተዓቅቦ እዮም ገይሮም። በዚ ከኣ እቲ ከም ፈተነ ክግበር ዝድለ ዘሎ ሕቶ ዕቑቦም ዝተነጽገ ኤርትራውያን ናብ ሳልሰይቲ ሃገር ናይ ምምላስ መስርሕ ኣብ ተግባር ክውዕል እቲ ቤት ምኽሪ ኣጽዲቕዎ ኣሎ። መሰረት ማዕከናት ዜና ስዊዘርላንድ ወፂኡ ዘሎ ሓበሬታ ሕቶ ዕቑቦም ኣብ ስዊዘርላንድ ተቐባልነት ዘይረኸቡ ኤርትራውያን ናብ ኤርትራ ከም ዝምለሱ ከይግበሩ፣ ኤርትራ ብግዴታ ናብ ሃገሮም ዝምለሱ ዜጋታት ስለ ዘይትቕበል ሕቶኦም ተነጺጉ እንከሎ ኣብቲ ሃገር ክነብሩ ተፈቒድሎም ከም ዝጸንሐ ድሕሪ ምግላጽ፣ እቲ ሕጂ በዚ ቤት ምኽሪ ጸዲቑ ዘሎ እማመ ግና ነዞም ሕቶ ዕቑቦም ዝተነጽገ ኤርትራውያን ናብ ሳልሰይቲ ውሕስቲ ሃገር ንምስግጋሮም ናይ ፈተነ ፕሮጀክት ክትግበር ዘፍቅድ እዩ። እቲ ነዚ እማመ ዘቕረበ ድምያን ሙለር ዝበሃል ፖለቲከኛ፣ እቶም ሕቶ ዕቑቦም ዝተነጽጉ ኤርትራውያን ስደተኛታት ኣብታ ሃገር ሕቶ ዕቑቦም ተነጺጉ እንከሎ ብማሕበራዊ ሓገዛት ናይቲ ሃገር ይነብሩ ኣለዉ ድሕሪ ምባል፣ ንእትቕበሎም ሳልሰይቲ ውሕስቲ ሃገር ፋይናንሳዊ ሓገዝ ሂብካ ናብ ሳልሰይቲ ሃገር ምስዳዶም ኣገዳሲ እዩ ክብል እዩ ተዛሪቡ። ክሳብ ሕጂ እዚ ቤት ምኽሪ ናበይነይቲ ሳልሰይቲ ሃገር ነዞም ስደተኛታት ክመልሶም ይደሊ ኣሎ ብዕሊ እኳ እንተዘይገለጸ፣ ጋዜጠኛ ሉሰርነስ ከም ዝሓበሮ ግና ሩዋንዳ መሻርክቲ ክትከውን ከም እትኽእል ገሊጹ። ብመሰረት እቲ ጸዲቑ ዘሎ እማመ ድማ እዞም ስደተኛታት ናብ ሳልሰይቲ ውሕስቲ ሃገር እንድሕር ተሰጋጊሮም ኣብታ ዝኣተውዎ ሃገር ክነብሩ ወይ ናብቲ ዞባ ዘለዋ ሃገራት ክኸዱ ወይ ድማ ናብ ሃገሮም ክምለሱ ሓገዝ ክግበር ምዃኑ እዩ ተገሊጹ። ነዚ እማመ ኣመልኪቱ መንግስቲ ስዊዘርላንድ እቲ ጸገም ዋላ እውን ይፈልጦ እየ እንተበለ ነቲ እማመ ግና ክቃወሞ እዩ ጸኒሑ። ሚኒስተር ፍትሒ ስዊዘርላንድ ኤልሳቤት ባወር ሽናይደር ብወገና ከምዚ ዓይነት ፕሮጀክታት ብግብራውን ሕጋውን ምኽንያታት ኣብዚ እዋን እዚ ዝከኣል ኣይኮነን ክትብል ገሊጻ ነይራ እያ። ኤርትራ ምስ ሩስያ ዘለዋ ዝምድና ንኣሜሪካ ስንባደ ይፈጥር ኣሎ፣ እቲ ዝምድና ከኣ ክሰብሮ ዝኽእል ነገር የለን ክብል ፕሬዚደንት ኢሳያስ ተዛሪቡ ክትብል ማዕከን ዜና ኣርቲ ኒውስ ናይ ሩስያ ሓቢራ። እታ ማዕከን ምስኡ ኣብ ዝገበረቶ ቃለ መሕትት ብዛዕባ ኣብ ዑደቱ ዝተዘተየሎም ጉዳያት ከምኡ ድማ ዝተበጽሐ ስምምዓት እንድሕር ኣሎ ሕቶ ዝቐረበሉ ኮይኑ፣ ንሱ ኣብ መልሱ እዚ ኣካል ናይ ነዊሕ ጉዕዞ እዩ፣ ኣብ ሕሉፍ ተመክሮና ተመርኪስና ሽርክነት ንሃንጽ ኣለና ኢና ንብል። ምናልባት ቅድሚ ሕጂ ፈሽልና ክንከውን ንኽእል ኢና፣ ኣብ ዝሓለፈ እዋን እውን ኣይተዓወትናን ክንከውን ንኽእል ኢና፣ ግን ኣብዚ ሕጂ እዋን ሽርክነትና ዳግማይ ንምሕያል ኢና ነጽዕር ዘለና፣ ካብ ሕሉፍ ብዙሕ ተማሂርና ኢና ድሕሪ ምባል፣ በታ ጋዜጠኛ ክልተኣዊ ዝምድና ሃገራትና ብኸመይ ምገምገምካዮ? ምናልባት ኣበየኖት ዓውድታት እዩ ብዝያዳ ብቕልጡፍ ዝምዕብል ዘሎ ዝብል ሕቶ ምስ ቀረበሉ ኣብ መልሱ ዝተዋሃደ ኣገባብ እዩ። ከም መትከል ሓደ ፍሉይ ዓውዲ ወይ ኢንዱስትሪ የብልናን። ብልምዓት ንጀምር፣ ንኣብነት ትሕቲ ቅርጺ ጽርግያታት፣ መንገዲ ባቡር፣ ወደባት፣ ማዕረፍ መፈርቲ ዘጠቓልል ክኸውን እዩ። ጸዓት ኣለና፣ ጉዳይ ምሕደራ ማይ፣ ዕደና ኣለና፣ ኢንዱስትሪ ምግፋፍ ዓሳ፣ ሕርሻ፣ መጓዓዝያ፣ መራኸቢታት፣ ማሕበራዊ ኣገልግሎታት፣ ጥዕናን ትምህርትን እውን። ኩሎም እዞም ዝጠቐስኩም ዓውድታት ብዝተዋደደ መንገዲ ኣኪብካ ቀዳምነት ዝወሃቦም ኣለሊኻ ነቶም ካልኦት ዓውድታት ናይ ግዜ መርሓ መንገዲ ምውዳድ እዩ ብምባል ብዛዕባ ምስ ሩስያ ዝካየድ ዘሎ ርክባትን ሽርክነታትን ኣመልኪቱ ክምልስ እንከሎ፣ ምስ ኩናት ዩክሬን ብዝተሓሓዝ ንሩስያ ዘለዎም ደገፍ ኣመልኪቱ፣ እቲ ኩናት ምስ ዩክሬን ዘይኮነ ምስ ኣሜሪካ ትመርሖ ኔቶ ከም ዝኾነን እቲ ኩናት ከኣ ሕጂ ዘይኮነ ቅድሚ 30 ዓመታት ምስ ምፍራስ ሕብረት ሶቪየት ዝጀመረን ኣብ ልዕሊ ሩስያ ዝተኣወጀን እዩ ክብል ተዛሪቡ። ንሱ ቀጺሉ ኤርትራ ነቲ ናይ ኮንቴይንመንት ፖሊሲ ኣሜሪካ ከም ዘይትድግፎን ምስ ሩስያ ሓቢሮም ክሰርሑ ድልዋት ከም ዘለውን ይገሊጹ። ምስ ኣብ ኢትዮጵያ ዝነበረ ኩናት ብዝተሓሓዝ ሃገራት ምዕራብ ንዓኻ ብግህሰት ሰብኣዊ መሰላት ከሲሶምካ እንታይ ትብለሉ ዝብል ሕቶ ምስ ኣቕረበትሉ ካብ ሓቂ ዝረሓቐ ፍብረኻ እዩ ክብል ክምልስ እንከሎ፣ ሩስያ ምስ ኤርትራ ትኹን ኣፍሪቃ ዝግበር ርክባታ ንኣሜሪካን መሻርክታን ስንባደ ዝፈጥር እዩ፣ ዝገብርዎ ዘለዉ ምንቅስቓስ ድማ ናይ ተስፋ ምቑራጽ እዩ ድሕሪ ምባል፣ ኣብቲ ኣብ ወርሒ 7 ኣብ ሳን ፒተርስበርግ ዝካየድ ዋዕላ ኣፍሪቃን ሩስያን ብኣካል ክርከብ ምዃኑ እውን ገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።